ሬድዮ ኤረና፣ ናጻ ድምጺ ኤርትራውያን። ክቡራት ሰማዕትና፣ ዕለታዊ ዜና እንሆ። ጉዳይ ሱዳን ብዘተ ንምፍታሕ ዝካየድ ዞባውን ኣህጉራውን ምትእትታዋት ከም ዘይድግፍ ዝገለጸ ፕረዚደንት ኢሳያስ ኣፈወርቂ፣ ኣብ ግብጺ ብዝተጋብአ ዋዕላ ጎረባብቲ ሃገራት ሱዳን ይሳተፍ ኣሎ። ፕረዚደንት ግብጺ ዓብደልፋታሕ ኣልሲሲ ኣብ ዝወደቦ ሎሚ 13 ሓምለ ኣብ ካይሮ ዝካየድ ዘሎ ዋዕላ ጎረባብቲ ሃገራት ሱዳን፣ መራሕቲ ኤርትራ፣ ኢትዮጵያ፣ ደቡብ ሱዳን፣ ጫድ፣ ሊብያን ማእከላይ ሪፖብሊክ ኣፍሪቃን ይሳተፉ ኣለዉ። ምስ ሸውዓተ ሃገራት ኣብ እትዋሰን ሱዳን ሳልሳይ ወርሑ ኣቑጺሩ ዘሎ ኲናት ክልተ ተጻረርቲ ወተሃደራውያን ሓይልታት ፖለቲካዊ መፍትሒ ክርከበሉ እንተዘይክኢሉ፣ ኣብ ጎረባብቲ ሃገራት ኣሉታዊ ጽልዋታት ክፈጥር ከም ዝኽእል እዩ ዝግለጽ። ዕላማ እቲ ሎሚ ዝካየድ ዘሎ ዋዕላ ጎረባብቲ ሃገራት እውን ኣብዚ ዛዕባ እዚ ዘተኮረ ምዃኑ መግለጺ ሚኒስትሪ ጉዳያት ወጻኢ ግብጺ ኣነጺሩ። ኣቐዲሙ ብ10 ሓምለ ኣብ ጉዳይ ሱዳን ብምትኳር ኣብ ኣዲስ ኣበባ ዝተጋብአ ዋዕላ ኣርባዕተ ኣባል ሃገራት ኢጋድ ብኣቦ ወንበር ልኡላዊ ቤት ምኽሪ ሱዳን ጀነራል ዓብዱልፋታሕ ኣልቡርሃን ተነጺጉ እዩ። ናይ ኢጋድ ናይ ሽምግልና ተበግሶ ክመርሕ ዝተመዘ ፕረዚደንት ኬንያ ዊልያም ሩቶ ምስ ኣዛዚ ፈጣን ሓይልታት ጀነራል ሓምዳን ዳግሎ ዝወገነ እዩ ብምባል እዩ ጀነራል ኣልቡርሃን ነጺግዎ። ቅድሚ እቲ ናይ ኣዲስ ኣበባ ዋዕላ ኢጋድ ብ8 ሓምለ ናብ ኣስመራ ምብጻሕ ዘካየደ ምኽትል ልኡላዊ ቤት ምኽሪ ሱዳን ማሊክ ኣጋር ምስ ፕረዚደንት ኢሳያስ ድሕሪ ምምይያጥ ኣብ ዘውጽኦ መግለጺ፣ ኤርትራ ጉዳይ ሱዳን ንምፍታሕ ኣብ ዝካየድ ዘሎ ዞባዊ ይኹን ኣህጉራዊ ጻዕርታት ከም ዘይትድግፍን ከም ዘይትሳተፍን ኣረጋጊጻ ኢሉ ነይሩ። ማሊክ ኣጋር ኣብ መግለጺኡ፣ ኤርትራ ኣብ ጎኒ ህዝቢ ሱዳን ደው ከም እትብል እኳ እንተረጋገጸት፣ ኣብታ ሃገር ብስም መፍትሒ ንምንዳይ ዝካየድ ፖለቲካዊ ባዛር ግና ከም ዘይትሳተፍ ምሕባራ እዩ ጠቒሱ። ፕረዚደንት ኢሳያስ ኣብቲ ምስ ሱዳናዊ በዓል ስልጣን ዘካየዶ ርክብ፣ ውሽጣዊ ጉዳይ ሱዳን ብሱዳናውያን ጥራይ እዩ ዝፍታሕ ዝብል እምነት ከም ዘለዎ እውን መግለጺ እቲ ምኽትል ኣቦ ወንበር ኣገንዚቡ። እቲ ፕረዚደንት ራብዕቲ ድሕሪ እቲ ምስ ምኽትል ልኡላዊ ቤት ምኽሪ ሱዳን ዘካየዶ ምይይጥ ድማ እዩ ኣብ ግብጺ ብዝካየድ ዋዕላ ጎረባብቲ ሃገራት ሱዳን ንምስታፍ ብ12 ሓምለ ናብታ ሃገር ኣምሪሑ። ኣብ ኢትዮጵያ፣ ብፍላይ ኣብ ክልል ኣምሓራ፣ ሰባት እናጨወኻ ስድራ ቤቶም ገንዘብ ክኸፍሉ ምስግዳድ ግኑን ተርእዮ ኮይኑሉ ዘሎ እዋን፣ ሓደ እስራኤላዊ እውን ተታሒዙ ከም ዘሎ ሚኒስትሪ ጉዳያት ወጻኢ እስራኤል ኣፍሊጡ። እቲ ወዲ 79 ዓመት ምዃኑ ዝተጠቕሰ እስራኤላዊ፣ ናብ ክልል ኣምሓራ ከተማ ጎንደር ክበጽሕ ኣብ ዝገሸሉ እዩ ሃለዋቱ ጠፊኡ ጸኒሑ። ዝሓለፈ ሰሙን ግና ብድምጺ ብዘመሓላለፎ መልእኽቲ፣ ኣብ በረኻ ብዕጡቓት ተታሒዙ ከም ዘሎን ብህይወት ንኽወጽእ ስድራ ቤቱ ገንዘብ ብምውጻእ ክልእክሉን ሓቲቱ ኣሎ። ኤምባሲ እስራኤል ብዛዕባ እቲ ኣብ ከባቢ ጎንደር ተጨውዩ ዝበሎ ዜግኡ ብዝምልከት ምስ ሰበ ስልጣን መንግስቲ ኢትዮጵያ ይዘራረብ ኣሎ። ዘ ሪፖርተር ካብ ኣዲስ ኣበባ ብዘቕረቦ ጸብጻብ፣ ኣብ ክልል ኣምሓራ ከባቢታት ጎንደርን መተማን ዕጡቓት ሰባት እናጨወዩ ስድራ ቤታቶም ካብ 300,000 ክሳብ ፍርቂ ሚልዮን ብር ክኸፍሉሎም የስገድድዎም ከም ዘለዉ ኣረጋጊጹ። ዛጊት ክንደይ ዝኣኽሉ ሰባት ከም ዝተጨውዩን መንነት ጨወይቶም ድማ ክፍለጥ ከም ዘይተኻእለን ዘመልከተ እቲ መርበብ ዜና፣ ዝተሓተትዎ ገንዘብ ክኸፍሉ ዘይከኣሉ ብውሕዱ ሰለስተ ሰባት ግና ከም ዝተቐትሉ ንስድራ ቤታት ግዳያት ብምውካስ ኣተሓሳሲቡ። ኣብ ኢትዮጵያ ከባቢታት ሰሜን ሽዋን ካልእ ዞባታት ክልል ኦሮምያን እውን ኣማኢት ሰባት ተጨውዮም ብህይወት ንኽወጹ ስድራ ቤቶም ገንዘብ ክኸፍሉሎም ይሓቱ ምህላዎም ክግለጽ ጸኒሑ እዩ። መንግስቲ ኢትዮጵያ ብዛዕባ እቲ ንህዝቢ ሻቒሉ ዘሎን ማዕከናት ዜና ብሰፊሑ ዝዛረባሉ ዘለዋን ግኑን ተርእዮ ኮይኑ ዘሎ ምጭዋይ ቆልዑ ዝርከብዎም ሰባት ብዝምልከት ዛጊት ዝኾነ መግለጺ ኣይሃበሉን። ፕረዚደንት ሶማል ሓሰን ሸኽ ማሕሙድ ቅድሚኡ መራሕቲ እታ ሃገርን መንግስትን ምስ ዝነበሩ ላዕለዎት ሰበ ስልጣን ነበር ንምምኽኻር ዝዓለመ ዋዕላ ብ12 ሓምለ ምክያዱ ማዕከናት ዜና እታ ሃገር ሓቢረን። እቲ ፕረዚደንት ነቲ ናይ ምምኽኻር ዋዕላ ዝወደበ ኣሸባብ ንምድምሳስ ዝካየድ ዘሎ ወፍሪ ንምዕዋትን ዝቕጽል ፕረዚደንታዊ ምርጫ ሶማል ብቐጥታ ብህዝቢ ክኸውንን ኣብ ዝብሉ ዓበይቲ ጉዳያት እታ ሃገር ንምምይያጥ እዩ። ኣብቲ ፕሬዚደንታት፣ ቀዳሞት ሚኒስተራት፣ ኣባላት ፓርላማን ካልኦት ላዕለዎት ሰበ ስልጣን ነበርን ጸለውቲ ፖለቲከኛታትን እታ ሃገር ዝተሳተፍዎ ዋዕላ፣ ኣብ ሃገራዊ ምርጫን ህንጸት ሃገርን ዘተኮረ ናይ ቅዋም ጽገናታት ንምክያድ እትመክር ኮሚቴ ንምቋም እውን ዝዓለመ ምዃኑ መርበብ ዜና ጋረወ ጠቒሳ። ክሳብ መወዳእታ 2024 ሶማል ካብ ኣሸባብ ሓራ ከም እትኸውን ቃል ኣትዩ ዘሎ ፕሬዚደንት ሓሰን ሸኽ ማሕሙድ፣ ነቲ ብኣባላት ባይቶን ብኮታን ብተዘዋዋሪ ክምረጽ ዝጸንሐ ፕሬዚደንት ኣብ 2026 ብቐጥታ ብህዝቢ ከም ዝምረጽ ክገብሮ ምዃኑ ይገልጽ። ሶማል ዋላ እኳ ጸጥታዊ ርግኣት ዘይብላ ሃገር እንተኾነት፣ ነዚ ዝሓለፈ 15 ዓመታት ምርጫ ኣባላት ባይቶን ፕሬዚደንትን ከተካይድ ጸኒሓ እያ። ብፍላይ ድሕሪ እቲ ኣብ 2017 ዝተኻየደ ምርጫ ፕሬዚደንት፣ እታ ሃገር ብተደጋጋሚ ዕንቅፋት ክኾና ንዝጸንሐ ስልጣን ናይ ምስግጋር መስርሕ ብዓወት ክትሓልፎ ምኽኣላ ይግለጽ። ኣብ 2026 ኣብ ዝካየድ ምርጫ ህዝቢ ሶማል ብዘይ ዝኾነ ናይ ጸጥታን ካልእን ጸገማት ብቐጥታ ፕሬዚደንት ክመርጽ እንተኽኢሉ፣ እታ ሃገር ንብዙሓት ካልኦት ተስፋ ትንሳኤን ዴሞክራስን ክትከውን ከም እትኽእል ተንተንቲ ይገልጹ። ካብ 1969 ኣትሒዛ ቀጥታዊ ምርጫ ፕሬዚደንት ተኻይዱላ ዘይፈልጥ ሶማል፣ ድሕሪ ናይ ነዊሕ ዓመታት ምልኪ ኣብ 1991 ናብ ሕንፍሽፍሽን ኲናት ሓድሕድን ምውዳቓ መዛግብቲ ታሪኽ የመልክት። ዜና ኣብዚ ይፍጸም። ሬድዮ ኤረና፣ ናጻ ድምጺ ኤርትራውያን።